ኣብዚ ዌብሳይት ምስ ኣተና፣ ሓደ ካብኡ ኣብ ዕዳጋ ክትረኽብዎ ትኽእሉ ዓይነት ካሜራ እንታይ እዩ? ኮምፓክት ካሜራ ዝበሃሉ ዓይነት እዮም። ምናልባት ኒኮን ክኸውን ይኽእል እዩ፣ ካኖን ክኸውን ይኽእል፣ ሶኒ ክኸውን ይኽእል እዩ፣ ፓናሶኒክ ኣሎ፣ ፉጂ እውን ኣሎ፣ ዝተፈላለየ ብራንድ እዩ። ብዘየገድስ እቲ ብራንድ፣ እዚኦም ዓይነት ካሜራ ግን ኮምፓክት ዝበሃሉ ካሜራ እዮም። እቲ ካልኣይ ኣብ ዕዳጋ ክትረኽብዎ ትኽእሉ ዓይነት ካሜራ ብሪጅ ታይፕ ካሜራ። ብሪጅ ታይፕ ካሜራ ማለት ከም በዓል እዚ ዓይነት ኮይኑ፣ እዚ እውን ሕጂ እውን ኒኮን ክኸውን ይኽእል እዩ፣ ምናልባት ካኖን ክኸውን ይኽእል እዩ፣ ከምቲ ዝበልኩም ካልእ ካልእ ብራንድ ክኸውን ይኽእል እዩ። እቲ ብራንድ ኣይኮነን ኣገዳሲ፣ ግን እቲ ዓይነት ካሜራ ኣብ ዕዳጋ ዘሎ ብሪጅ ታይፕ ካሜራ ይበሃል። እቲ ብሪጅ ታይፕ ዝበሃል ካሜራ ካብ ኮምፓክት ዝፈልዮ እንተሎ ግዝፍን ከምኡ ድማ ናቱ ዝኾነ ናብ ፕሮፌሽን ዝከደ ዓይነት ካሜራ እዩ። ግን ብሪጅ ዘበሎ ምክንያት ቃል ብቃሉ ድልድል እዩ። እንታይ እቲ ድልድል ዘብሎ ምክንያት? ኣብ መንጎ ኮምፓክት ካሜራን መሰረታዊ ዝኾኑ ካሜራን ኣብ መንጎ እቲ ፕሮፌሽናል ዝበሃል ከም በዓል እዚ ዓይነት ካሜራ እዩ። ስለዚ ኣብ መንጎ እዩ ዘሎ ማለት እዩ። ንኸምኡ ድማ ብሪጅ ኢሎም ጸዊዖሞ ማለት እዩ። ስለዚ እንድሕር ፕሮፌሽናል ዘይኮንካ፣ ከምኡ እውን እንድሕር ጀማራይ ዘይኮንካ፣ ኣብ መንጎኡ ዓይነት ዘሎ ሰብ ክጥቀመሎም ዝኽእሉ ዓይነት ካሜራ ስለ ዝኾኑ ብሪጅ ታይፕ ካሜራ ኢሎም ኣብቲ ናቶም ካታጎሪ ወይ ድማ ክፋል ናይ ዕዳጋ ኣቀሚጦም ኣለዉ ማለት እዩ። እቲ ሳልሳይ ድማ ሚረርለስ ካሜራ ዝበሃሉ ክትረኽቡ ትኽእሉ ኢኹም። ሕጂ እውን ኣብቲ ብራንድ ክንመጽእ ከለና ሚረርለስ ካኖን ኣሎ፣ ሚረርለስ ኒኮን ኣሎ፣ ሚረርለስ ሶኒ ኣሎ፣ ዝተፈላለዩ ማለት ንኩሉ ሕጂ ኣብነት ኣብዚ ስእሊ ከምዛልኩም እቲ ግዜኹም ከይነውሃኩም ኢለ። ኮታስ እቲ ሚረርለስ ዝበሃል ካሜራ እንታይ እዩ? ንምንታይ እዩ ሚረርለስ ተባሂሉ? ፕሮፌሽናል ካሜራ እዮም እዚኦም ከማን፣ ከም በዓል እዚኣቶም ዓይነት ፕሮፌሽናል ካሜራ ኮይኖም ግን ብግዝፊ ግን ኣዝዩ ንእሽተይን ክብደቶም ድማ ፎኪስ ስለ ዝኾነ ሚረርለስ ካሜራ ተባሂሎም ይፅውዑ ማለት እዩ። ናብ ቴክኒካዊ ክኣቱ ኣይደለኹም፣ ምክንያቱም ከይተሃወስ ማለት እዩ። ሓፈሻዊ ግን ፕሮፌሽናል ካሜራ እንከለዉ ሚረርለስ ተባሂሎም ዝፅውዑ ግን ብክብደቶምን ብፎክሰቶምን ስለ ዝኾነ ሚረርለስ ካሜራ ተባሂሎም ክፅውዑ ይኽእሉ እዮም። እቲ ራብዓይ ክትረኽብዎ ትኽእሉ ድማ DSLR ካሜራ ትበሃል፣ ካኖን 5D ንኣብነት፣ እዚ ፕሮፌሽናል ኣሎ ዝበሃል ካሜራን ኣብ ዕዳጋ እዩ። ብዘየገድስ ከምቲ ዝበልኩኹም ኒኮን ክትረኽቡ ኢኹም፣ ከምኡውን ካልእ ካልእ ብራንድታት ከምዚ ፕሮፌሽናል ካሜራ ክትረኽቡ ትኽእሉ ኢኹም። እዚኦም DSLR ይበሃል ማለት እዩ። ከም ሓምሻይ ከም ካሜራ ሕጂ ዝተኣታቶ ዘሎ ኣክሽን ካሜራ ዝበሃል። እዚ እውን ኣክሽን ካሜራ ምስ ካሜራ እዩ፣ ግን ብዙ ግዜ እንተሪኢኹሞም ሰባት ኣክሽን ክገብሩ ከለዉ ዝማልእዎ ካሜራ እዩ። ስለዚ ኣክሽን ትገብሩ ንኣብነት ዳንሲንግ ሜቢ ክትስእሱ ከለኹም ወይ ድማ ስፖርት ክኸውን ይኽእል እዩ፣ ወይ ሳይክል ክትዝውሩ ከለኹም ገለ ምሳኹም ተማሊእኹሞ ወይ ኣብ ምህንባስ ክኸውን ይኽእል እዩ። ኣክሽን፣ ዝኾነ ኣክሽናት ክትገብሩ ከለኹም ሰባት ዝጥቀምሉ ዓይነት ካሜራ እዩ። ስለዚ ኣብ ዕዳጋ ምስ ከድኩም ኣክሽን ዓይነት ካሜራ ኣሎ፣ DSLR ኣሎ፣ ሚረርለስ ካሜራ ዝበሃል ኣሎ፣ ከምኡውን ብሪጅ ታይፕ ዝበሃል ካሜራ ኣሎ። ሴም ታይም ድማ ኮምፓክት ካሜራ ኣሎ። ስለዚ ኣትሊስት ሕጂ ኣበየናይ ክፋላት ከድኩም ንክትመርፁ ገለ ሂንት ረኺብኩም ኣለኹም ማለት እዩ። ስለዚ ናብ ሓሙሽተ ተመቂሉ ኣሎ ኣብ ዕዳጋ ማለት እዩ። ኣብ ውሽጢ ኮምፓክት 1100 ስቲል ካሜራ ኣሎ። ኣብ ውሽጢ ብሪጅ ዝበሃሉ ከምኡ ብራንድ ኣሎ። ኒኮን ዲኻ ክትመርፅ፣ ካኖን ዲኻ ክትመርፅ ወይንስ ፓናሶኒክ፣ ነናቱ ሞዴል ኣለዎ። ኣብቲ ሚረርለስ ዝበሃሉ ከምኡ ማለት እዩ። ሞዴላት ኣለዎ፣ ብራንድ ኣለዎ፣ ዋጋ ኣለዎ። ግን እንተወሓደ ነዘን ሓሙሽተ ክፋላት ኣብ ርእስኹም ሒዝኩም ኬድኩም ኣለኹም ማለት እዩ። ካበየናይ ሕጂ ኣነ ክኣቱ? ብሓቂ ኮምፓክት ድየ ክገዝእ፣ ጀማራይ ድየ፣ ወይንስ ኣብ መንጎ ፕሮፌሽንን ኣብ መንጎ ጀማራይን እየ ዘለኹ? ስለዚ ብሪጅ ታይፕ ኦፍ ካሜራ ድየ ክገዝእ ድኽእል ወይንስ ሚረርለስ ካሜራ እየ ክገዝእ ድኽእል? ፕሮፌሽናል እየ ግን ድማ ብዙሕ ክብደትን ክብደት ዘይብሉ ካሜራ ግን ናይ ፕሮፌሽናል ዓይነት ካሜራ እየ ዝደሊ ኢኹም ትብሉ ኣለኹም፣ ወይንስ ናይ ብሓቂ ዙም የድልየኒ እዩ፣ ካብ ርሑቕ ዝሰኣል ኣለኒ፣ ርግቢት እየ ክስእል፣ ኣብ ደገ ድየ ክወፅእ፣ ገለገለ ትብሉ እንተኾንኩም ድማ ከም በዓል እዚ ዓይነት ካሜራ ብኩሉ መዐቀኒ ኣዝዩ ጽቡቕ ዝኾነ ካሜራ DSLR ካሜራ ኣለኩም ማለት እዩ። ስለዚ ተስፋ ይገብር ቁርብተይ በሪህልኩም ክኸውን። ነፍሲ ወከፍ ካሜራ ናይዚ ናቱ ጥቅሚ ኣሉታዊን ኣወንታዊን ኣሎ። እሱ ምስ ትደልዩ ኣብታ ትመጽእ ዘላ ዝዝርግሓ ቪድዮ ኣብኣ ከብርሃልኩም እየ ማለት እዩ። የቐንየለይ።